ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ክለብ ባርሳ ንናይ ዝሓለፈ ዓመት ስፖርት ጉዕዞኣ ትድህስስ ዶክሜንታሪ ፊልም ትሰርሕ ምህላዋ ዝፍለጥ ኮይኑ፣ ኣብ ገለ ክፋል ናይዛ ፊልም ድማ በዓልቲ ቤት ስጳኛዊ ተኸላኸላይ ጀራርድ ፒኬ ዝኾነት ሻኪራ ኣብታ ባርሳ ብሊቨርፑል 4-0 ዝተሳዕረትላ ምሸት ዘንጸባረቐቶ ስምዒት ኣብ ገለ ክፋል ናይታ ፊልም ክኣቱ ምዃኑ ተፈሊጡ። ሻኪራ ነቲ ጸወታ ኣብ ገዝኣ ኮይና ምስ ክልተ ህጻውንቲ ደቃ ትዕዘቦ ከም ዝነበረትን ኣብ ገጽ ካሜራ ዝረአ ስምዒታ ድማ ነቲ ውጽኢት ፍጹም ከም ዘይተቐበለቶን እዩ ዘርኢ። ካልእ ኣብቲ ናይ ሻኪራ ቪድዮ ዝረአ ነገር፣ እቶም ክልተ ቆልዑ እንዶ ከም ዘይብሎም፣ ነቲ ዝኸውን ዘሎ ነገር ኣቓልቦ ከይሃቡ ይጻወቱ ምንባሮምን እዩ። ኢጣልያውያን ክለባት ኤሲ ሚላንን ናፖልን ኣብ ሃድን ተጻዋታይ ክለብ ኣርሰናል ሉካስ ቶሬራ ምእታወን ተፈሊጡ። እዚ ወዲ 23 ዓመት መንእሰይ ቅድሚ 18 ኣዋርሕ ካብ ክለብ ሳምፕዶርያ ናብ ክለብ ኣርሰናል ምስግጋሩ ይፍለጥ። እዘን ክለባት ጥልያን ነዚ ተጻዋታይ ተኽኢለን ብቐዋሚ እንተዘይተኻኢሉ ድማ ብልቓሕ ከፈርምኦ መደብ ሒዘናሉ ምህላወን ኣብቲ ዘ ሳን ዘቕረበቶ ጸብጻብ ተገሊጹ ይርከብ። ከም ዝፍለጥ ቶሬራ ናብ ኣርሰናል ልዑል ትጽቢት ተገይሩሉ ናብታ ክለብ ድሕሪ ምስግጋሩ፣ ኮይኑ ግን ኣብዚ ግዜ እዚ ሕጽረት ናይ ምጽዋት ደቓይቕ የጋጥሞ ምህላዉ ይፍለጥ። ብዘይካዚ ክለብ ኤሲ ሚላን ንምስግጋር ኢጣልያዊ መንእሰይ ሞይስ ኪን ካብ ክለብ ኤቨርተን ትንቀሳቐስ ምህላውን ተፈሊጡ። እዚ ኣብ ሃገራዊት ጋንታ ጥልያን ናይ ትሕቲ 21 ዓመት ቀዳማይ ተመራጺ ዝኾነ ኣብ ክለቡ እኹል ዕድል ይወሃቦ ከም ዘየለ ይፍለጥ። በዚ ድማ እዚ መንእሰይ ኣብ ዩሮ 2020 ምስ ዓባይ ሃገራዊት ጋንታ ጥልያን ክምረጽ እንተኾይኑ ቀዋሚ ዝስለፈላ ክለብ መሪጹ ዓይኒ ዓላሚኡ ሮቤርቶ ማንቺኒ ምምሳጥ ከድልዮ ምዃኑ ፍሉጥ ኮይኑ፣ በዚያ ድማ ክለብ ሚላን ናብ መሳርዓ ክትጽንብሮ ደልያ ትርከብ። ጽባሕ ቀዳም ሰንበት ካብ ዝካየዱ ግጥማት ፕሪምየር ሊግ ዓዲ እንግሊዝ ኣብ ቅድሚት ዝስራዕ ግጥም ኣብ ስታድየም ኢትሓድ ኣብ መንጎ ክለባት ማንቸስተር ሲቲን ቸልሲን ኣቓልቦ ዓበይቲ ማዕከናት ዜናን ኣፍቃር ስፖርትን ስሒቡ ዘሎ እዩ። እዘን ክልተ ክለባት ብሓንቲ ነጥቢ ተበላሊጸን ኣብ ሳልሳይን ራብዓይን ተርታ ተቐሚጠን ከም ዘለዋ ሰሌዳ ፕሪምየር ሊግ ይሕብር። ብጓርዲዮላ እትዕለም ሻምፒዮን ዝሓለፈ ዓመት ማን ሲቲ ናይ ሎሚ ዓመት ኣብ ዘካየደቶም 12 ጸወታታት ኣብ ሸሞንተ ክትዕወት እንከላ ሓደ ግዜ ማዕረ ተፈላልያ፣ ኣብ ሰለስተ ጸወታ ድማ ተሳዒራ 25 ነጥቢ ኣዋህሊላ ኣብ ራብዓይ ተርታ ፕሪምየር ሊግ ተቐሚጣ ንረኽባ። ማን ሲቲ ምስ ክለብ ቶተንሃም ኣብ ሜዳ ኣብ ዘካየደቶ ጸወታ 2-2 ናይ ማዕረ ውጽኢት ብምምዝጋባ ክልተ ነጥቢ ክትድርብ እንከላ፣ ድሒራ ናብ ካሪ ሮድን ኣንፊልድን ብምጋሽ ብክለባት ኖርዊች 3-2 ከምኡውን ብሊቨርፑል ናይ 3-1 ስዕረት ብምምዝጋባ ኣብ ሜዳ ኢትሓድ ድማ ብዎልብስ ናይ 2-0 ስዕረት ኣመዝጊባ ጠቕላላ 11 ነጥቢ ካብ 12 ጸወታ ብምኽሳር ካብታ ክሳብ ሕጂ ክልተ ነጥቢ ጥራይ ብምድርባይ ኣብ ኮረሻ መሪሕነት ዘላ ሊቨርፑል ብትሽዓተ ነጥቢ ድሒራ ትርከብ። ኣብ ዝሓለፈ ሸሞንተ ተኸታታሊ ጸወታ ሰለስተ ስዕረት ዘመዝገበ ፔፕ ጓርዲዮላ ምስ ማን ሲቲ ኣብ ዝሓለፈ 26 ጸወታታት ተመሳሳሊ ስዕረት ኣመዝጊቡ ምንባሩ ይዝከር። ብመንጽሩ ብላምፓርድ ትዕለም ክለብ ቸልሲ ኣብ ዘካየደተን 12 ጸወታ ኣብ ሸሞንተ ዓወት ብምምዝጋብ ኣብ ክልተ ማዕረ ተፈላልያ ኣብ ክልተ ድማ ስዕረት ብምምዝጋብ 26 ነጥቢ ኣዋህሊላ ኣብ ሳልሳይ ተርታ ትርከብ። ክለብ ቸልሲ ኣብ መጀመርያ ጸወታ ብክለብ ማን ዩናይትድ ናይ 4-0 ስዕረት ድሕሪ ምምዝጋባ፣ ድሕሪኡ ምስ ክለብ ሌስተርን ሸፊልድን ማዕረ ክትፈላለ እንከላ፣ ድሕሪኡ ናብ መንገዲ ዓወት ክትምለስ እያ ተራእያ። ኣብ ሜዳኣ ብክለብ ሊቨርፑል ናይ 2-1 ስዕረት እኳ እንተጋጠማ፣ ድሒሩ ኣብ ዘካየደቶ ናይ ሽዱሽተ ናይ ሊግ ጸወታታት ናይ 100 ሚእታዊት ዓወት ከተመዝግብ እንከላ፣ 14 ሸቶታት ብምምዝጋባ እውን ሸቶ ናይ ምምዝጋብ ሸውሃታ ክፉት ምህላዉ ይፍለጥ። ብመንጽሩ እዘን ክልተ ክለባት ኣብ ድሕሪት መስመር ምክልኻለን ርጉኣት ከም ዘይኮና እውን ይፍለጥ። በዚ ምኽንያት ድማ መስመር ምክልኻለን ኣብ ወሰንቲ ግጥማት ብዙሕ ሸቶታት ከዝርቑ እዩ ተራእዩ። ንስታቲስቲካዊ ሓቅታት ናይዘን ክለባት ምስ እንዕዘብ ድማ ክለብ ማንቸስተር ሲቲ ኣንጻር ቸልሲ ኣብ ዘካየደቶም ሸሞንተ ዳሕረዎት ጸወታታት ኣብ ሓሙሽተ ክትዕወት እንከላ ኣብ ኣርባዕተ ድማ ተረቲዓ እያ ወጺኣ። ብሓፈሻ ኣብ ዳሕረዎት ርክብ ናይዘን ክለባት ድማ ክለብ ማንቸስተር ሲቲ ሓሙሽተ ግዜ ክትዕወት እንከላ ኣብ ኣርባዕተ ድማ ማዕረ ተፈላልያ። ኣብ ዝተረፉ 12 ጸወታታት ድማ ክለብ ቸልሲ ተዓዊታ። ቸልሲ ኣብ ዝሓለፈ ተኸታታሊ ናይ ኢትሓድ ከይዳ ዘሰላሰለቶ ጸወታ ኣብ ሓደ ጥራይ ክትዕወት እንከላ ኣብ ሰለስተ ክትርታዕ ክኢላ እያ። ሎሚ ዓመት ኣብ ዝተኻየደ ጸወታታት ሰለስተ ስዕረት ዘአንገደት ማንቸስተር ሲቲ ኣብ ዝሓለፈ ዓመት ኣብ ኩለን ናይ ሊግ ጸወታ ካብዚ ዝውሕድ ስዕረት እያ ኣመዝጊባ። ቸልሲ ኣብ ናይ ኢትሓድ ጸወትኦም ዓወት ምስ ዘመዝግቡ ኣብ ታሪኾም ኣብ ኩሉ ውድድራት ሻምናይ ተኸታታሊ ዓወት ካብ ሜድኦም ወጻኢ ከመዝግቡ እዮም። ክለብ ማንቸስተር ሲቲ ሎሚ ዓመት ኣብ ዝካየድ ዘሎ ውድድራት ኣብ ሜድኣ ዝበዝሐ ሸቶ ዘመዝገበት ክለብ እያ። 19 ሸቶታት ኣብ ሜድኣ ከተመዝግብ ርኢና ኣለና። ቸልሲ ብወገኖም ብሓንቲ ሸቶ ትሕት ኢሎም ብ18 ሸቶ ድሕሪ ማን ሲቲ ይስርዑ። ፔፕ ጓርዲዮላ ኣብ ናይ ምስልጣን ዕድሚኡ ኣንጻር ክለብ ቸልሲ ኣርባዕተ ግዜ ስዕረት ብምምዝጋብ ድሕሪ ክለብ ሊቨርፑል ማለት ሓምሸይቲ ዘላ ካልኣይ ጸሊም ነጥቢ ኣብ ናይ ምስልጣን ዕድሚኡ ኮይኑ ተመዝጊቡሉ ኣሎ። ኣርጀንቲናዊ ኣጥቃዓይ ክለብ ማንቸስተር ሲቲ ሰርጂዮ ኣጉሮ ኣብ ሰኪዐት ቸልሲ 10 ሸቶታት ብምምዝጋብ ልዕሊ ማንም ኣጥቃዓይ ንሰኪዐት ክለብ ቸልሲ ዝደፈረ እዩ። ኣብ ዝሓለፈ ሰለስተ ጸወታ ሓሙሽተ ሸቶታት ዘመዝገበ ኣሜሪካዊ ኣጥቃዓይ ክለብ ቸልሲ ክሪያን ፑሊሲች ጽባሕ ኣንጻር ማንቸስተር ሲቲ ምስ ሸቶ ምስ ዘመዝግብ ቀዳማይ ኣሜሪካዊ ኣብ ታሪኽ ፕሪምየር ሊግ ኣብ ኣርባዕተ ተኸታተልቲ ጸወታታት ሸቶ ዘመዝገበ ተባሂሉ ፍሉይ ክብሪ ክስንድ እዮም። ኣጥቃዓይ ክለብ ቸልሲ ታሚ ኣብርሃም ኣብ ሓሙሽተ ጸወታታት ፕሪምየር ሊግ ንክለቡ ቀዳሚት ሸቶ ከመዝግብ ብምኽኣሉን ተጠማቲ ኣጥቃዓይ ናይዚ ግጥም ኮይኑ ይርከብ። ብዘይካዚ ታሚ ኣብርሃም ሎሚ ዓመት ካብ ሜድኡ ወጻኢ ንሰኪዐት ኣንጻር ጋንታ ሸውዓተ ሻዕ ብምድፋር እውን ኣብ ዘይሜድኡ ሸቶ ብምምዝጋብ ዝብርሆ ኣጥቃዓዩ ክበሃል ይከኣል። ፍራንክ ላምፓርድ ኣብ ናይ ምስልጣን ስርሑ ኣንጻር ፔፕ ጓርዲዮላ ቀዳማይ ጸወትኡ ከካይድ ምዃኑን ይፍለጥ። እሞኸ ክቡራት ተዓዘብትና፣ ኣብዚ ጽባሕ ቀዳም ሰዓት 8:30 ብኣቆጻጽራ ምብራቕ ኣፍሪቃ ማለት ኢስት ኣፍሪካን ታይም ዝካየድ ከቢድ ጸወታ መን ትዕወተሉ ትብሉ? ፔፕ ጓርዲዮላ ዶ ናብ መንገዲ ዓወት ይምለስ ዋላ ላምፓርድን መንእስያት ተጻወትቱን ሸውዓተ ተኸታታሊ ዓወት የመዝግቡ? ብራቮ ልዳቱ ከየድፈረ ይወጽእ ወይስ ኬፓ ንክለቡ የድሕን? ደብሩይነ ዶ ደሚቑ ይወጽእ ዋላስ ካንተ ጸብለል ይብል? ኣብርሃም ዶ ሸቶ የመዝግብ ዋላስ ኣጉሮ ንክለቡ ይዕውት? ብዓብዩ ኸ ማን ሲቲ ዶ ትዕወት ዋላስ ቸልሲ? ግምትኩም ኣብ ኮመንት ጸሓፉ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።